ኣማቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላምታና ይብጻሕኩም። ካብዚ ካብ ሚኒስትሪ ምክልኻል መሰናድኦ መደብ ዋልታ ኣብ ኤሪ ቲቪ ከመይ ቀኒኹም? ኣብ ውሽጢ ሃገር ይኹን ኣብ መላእ ዓለም ዘለኹም ተኸታተልቲ መደብና ኩሉ ግዜ ብሃንቀውታ ከም እትጽበዩና ካብ እትልእኩልና ነብሲ ወከፍ መልሲ ዕንጋለኹም ክንፈልጥ ከም ዝኸኣልና ክንገልጸልኩም ንፈቱ። ባረኾት መልሲ ዕንጋለኹም ይሰስን ድማ ንብል። እንሀት እምበኣር ንሎሚ እውን ቡፌ ኩሉ መድያት ታሪኽና ዝኾነት መደብኩም መደብ ዋልታ ኣብ ዕለት ቆጸራኣ ተረኺባ ን40 ደቓይቕ ምሳኹም ክትጸንሕ እያ። ክሳብ ፍጻሜ መደብና ሓቢርኩምና ክትጸንሑ ዕድሜና እዩ። ሰናይ ምክትታል። ዋልታ። ዋልታ ህዝብን መንግስትን። ናብ ፈላማይ ስሩዕ ትሕዝቶና ምስ እንሰግር፣ ንኡስ መደብ እዋናዊ ፍጻሜታት ብርክት ዝበለ እንጉደት ቀሪባትልና ኣላ። ስታፍ ፋይናንስ ሚኒስትሪ ምክልኻል ሞያዊ ብቕዓት ኣባላቱ ክብ ንምባል ንዝሃቦ ፋይናንሳዊ ስልጠና ዝድህስስ ሓደ ገጽ ክህልወና እዩ። ከምኡ እውን ሓይልታት ምክልኻልና ብሰንኪ ዋሕዲ ደም እትጠፍእ ሓንቲ ነፍሲ ክትህሉ የብላን ብዝብል ሕልናዊ ተበግሶኡ ብዘንቀሎ መንፈስ ደሙ ንዜጋታቱ ኣብ ምልጋስ ሎሚ እውን ከም ትማሊ ኣለኹ ይብል ኣሎ። ኣብ ናይ ሎሚ መደብ ፍጻሜታት ተኸታቲሉ ክቐርብ እዩ። ናብ ቀዳማይ ትሕዝቶ ገጽና ኢና፣ ምክትታል ናባኹም። ስታፍ ፋይናንስ ሚኒስትሪ ምክልኻል ንቕሓት ዝዓጠቐን ብሞያ ዝሰልጠነን ጸጋ ዓቕሚ ሰብ ምህናጽ ሓደ ካብ ቀዳምነታቱ ኮይኑ፣ ዕማሙ ብጽፈትን ሕጋዊ ቅጥዕን ንኸማልእ ክሕግዙ ዝኽእሉ ምስቲ ዓውዲ ዝተኣሳሰሩ ዝተፈላለዩ ስልጠናታት ክህብ ከም ዝጸንሐ ሰነዳቱ ይሕብሩ። ኣብዚ ዓመት እውን ብመንገዲ ጨንፈር ትምህርትን መጽናዕትን ኣቢሉ ሞያዊ ዓቕሚ ኣባላቱ ክብ ንምባል ን23 ደቂ ኣንስትዮን 16 ደቂ ተባዕትዮን ብጠቕላላ ን39 ሓደስቲ ኣባላት ስታፍ ፋይናንስ ሚኒስትሪ ምክልኻልን መኮነን መራኸቢታትን ስልጠና ሂቡ። ተመረቕቲ ተምሃሮ፣ መጀመርያ እንኳዕ ብደሓን መጻኹም። እንኳዕ ናብዚ ካብ ዕለት 2 ወርሒ 3 2023 ክሳብ 16 ወርሒ 6 23 ኣብ መዓስከር በለዛ ስታፍ ፋይናንስ ሚኒስትሪ ምክልኻል ዝተዋህበ ስልጠና ፋይናንስ ኣተሓሕዛ መንግስታዊ ሕሳብ መመረቕታ ብሰላም ኣብቅዓና። ቀጺለ መምሃራን፣ ተመረቕቲ ተምሃሮን ናብዚ ፍረ ጻዕርኹም ትሓፍስሉ ዕለት መመረቕታ ኣብቅዓኩም ይብል። ዮሃና ተመረቕቲ። እዚ ኣብ መዓስከር ስታፍ ፋይናንስ ሚኒስትሪ ምክልኻልን መኮነን መራኸቢታትን በለዛ ዝተሰላሰለ ስልጠና መባእታዊ ኣተሓሕዛ መንግስታዊ ሕሳብ ኮይኑ፣ ብክልሰ ሓሳብን ግብርን ተሰንዩ ተኻይዱ። ኣብዚ ስልጠና እቲ ቀንዲ እቲ ዕላምኡ ነዞም መንእሰያት ምስቲ ፋይናንስ ኣተሓሒዙ እቲ ስራሕ ክንዲ ስኢልካ ተእትዎም ሲ ምሂርካስ ኣትሊስት ኣብቲ ፋይናንስ ከዓ ምስቶም ቅድሚኦም ዝፀንሑ ተወሃሂዶም መታን ክሰርሑ ቀንዲ እዚ ነዚ ዝዓለመ እንድዩ እቲ ትምህርቲ። ናይ ብሓቂ ንምዝራብ እቲ ስልጠና ኩሉ ግዜ ከምዚ ዓይነት ተከታታሊ ዝወሃቡ ስልጠናታት ካብቲ ሒዝካዮ ዝፀናሕ ንቅሓትሲ እንተወሃደስ ሓንቲ ነገር ይውስኹልካ እዩ። እቲ ዝበለፀ ኮርስ ኮይኑ ፀኒሑና። ብጣዕሚ ከምዚ ኮርስ መጀመርታ ክትጅምሩ ኢኹም ክንበሃል ከለና ብጣዕሚ እዩ ዝኸብደካ፣ ኣእምሮኻ ዘይትፈልጦ ምስ ትምህርቲ ምስ ንጎን ምሸት እንዳተምሃርካ ብምልምማድ ግን ዘይከኣል ነገር የለን። ኩሉ እቲ ትምህርቲ ኣብ ደሓን ዝኾነ ፅቡቕ ባይታ ነይርዎ። ኣብዚ ብስታፍ ፋይናንስ ዝተወደበ ስልጠና ነዞም ዝስዕቡ መሰረታውያን ነጥብታት ዘካተተ እዩ ነይሩ። መስርሕ ምድላው ዓመታዊ ባጀት ኣሃዱ፣ ሜላታት ኣቀራርባ ወርሓዊ ጠለብ ደሞዝን መካየዲ ስራሕን፣ ኣብ ምቕባልን ምኽፋልን ገንዘብ መንግስቲ ክማልኡ ዝግባእ ሕጋጋትን ቅጥዕታትን፣ ሓፈሻዊ መስርሕ ዕድጊ፣ ኣተዓቓቕባን ኣወጋግናን ንብረት መንግስቲ፣ ኣጠቓቕማን ኣተዓቓቕባን ፎርምታትን ቅብሊታትን ፋይናንስ ሚኒስትሪ ምክልኻል፣ ቁጽጽር ወርሓዊ ጠለብን ክፍሊትን፣ ምውርራድ ምዝገባ ሕሳብን፣ ሓፈሻዊ ስርዓተ ቁጽጽር ከምኡ ድማ ሞያዊ ውህደት ኣባላት ዝብሉ እዮም። እቲ ስልጠና ዘድልየሉ ክልተ ነገራት ከም ዓበይቲ ምኽንያታት ኢልና ክንገልጾ ንኽእል ኢና። ሓደ እቲ ንሕና ንቦ ዝተፈላለየ ኮርሳት ክንብል እንተጸናሕና፣ ኣብዚ ሰዓት ሕጂ ሞያዊ ስልጠና ስለ ዝኾነ፣ ብቐዳምነት ሓደሽቲ ዝምደቡና ነቲ ዝምደብዎ ቦታ ከስርሖም ዝኽእል ዓቕምን ብቕዓትን ሒዞም ናብ ስራሕ ክዋፈሩ ንምግባር፣ እቲ ካልኣይ ከኣ ኣብ ስራሕ ጸኒሖም እንደገና ተወሳኺ ኮርሳት ብምሃብ ዝያዳ ምስቶም ካልኦት ኣባላት ዝላለይሉ፣ ተመክሮ ዝለዋወጥሉ፣ ብዓቢኡ ከኣ እቲ ኣሰራርሓ ናይ ፋይናንስ ብመሰረት ሕጋጋትን መምርሕታትን ሚኒስትሪ ፋይናንስን ስታፍ ፋይናንስን ሓደ ኣካይዳ ክህልወና፣ ሓደ ቋንቋ ንክህሉ ንምግባር ዝግበር ጻዕርታት እዩ። ኣብ ርእሲኡ እውን በብግዜኡ ዝመጽእ ሓደሽቲ ምዕባለታት ኮኑ ወይ ለውጥታት እውን እቶም ከም ፋይናንስ ኮይኖም ዝሰርሑ ነቲ ዝህሉ ምዕባለታት ይኹን ለውጥታት እውን ንዕኡ ተረዲኦም ፈሊጦም ማዕረ ማዕሪኡ ክጓዓዙ ክኽእሉ እውን ኣብቲ መደብ ናይ ስልጠና እቱው ኮይኑ ብኸምኡ ገባብ ከኣ እቲ ስልጠናታት እንዳሃብና ንኸይድ፣ ከምኡ ከኣ ንቕጽል ኣለና። ትካላዊ ቅርጺ፣ ተግባርን ሓላፍነትን፣ ውሽጣዊ ስርዓት ቁጽጽር እውን ከም ኣካል ናይቲ ስልጠና ተመሃሮ ዝቐሰምዎ ትምህርቲ እዩ። እቲ ስልጠና ካብቲ ዝተጸበቅዎ ናይቶም መምህራን ተወፋይነት፣ ኮሚትድ ምኳን፣ ኩሉ ግዜ ኣብ ዲሲፕሊን መጺኣሲ ካብቲ ዝተጸበቅዎስ ንላዕሊ ኮይኑ ረኪበዮ ኣለኹ። ዕላማ ስታፍ ፋይናንስ ሚኒስትሪ ምክልኻል ኣብ ቀጻሊ እውን ብቴክኖሎጂ ዝተደገፈ ስልጠናታት ብምሃብ ምስ ህሉው ምዕባለን ዓለማዊ መለክዒታትን ዝወዳደር ዘመናዊ ኣተሓሕዛ ሕሳብ ብምትእትታውን ኣባላቱ ኣብ ሓድሕዶም ተመክሮ ብምልውዋጥ ፍልጠቶም ክብ ከብሉ ዝኽእሉሉን መደባት ስልጠና ከሰላስል ምዃኑ ይሕብር። ዘሎ ናይ ዓለማዊ ቴክኖሎጂ ጥራይ ዘይኮነስ፣ ምስቲ ትሰርሓሉ ዘለኻ እውን የገድደካ እውን ስለ ዝኾነ እቲ ስራሕ፣ ንዕኡ እውን ክዓጥቁን ክፈልጡን ስለ ዘለዎም፣ ኣብቲ መደብ ስልጠናታት ብኣና ዝወሃብ ይኹን፣ ብተወሳኺ ብእንዳ ኣይቲ እውን ዝወሃብ፣ በቲ እዋን ዝወሃብ ዝነበረ ናይ ዳታ ኢንትሪ ወይ ናይ ዳታቤዝ ስልጠናታት እውን ከከም ኣድላይነቱን ኣብ ገግዜኡ ይወሃብ እዩ ማለት እዩ። ስለዚ እቲ ኣብ ፋይናንስ ዝምደብ ሰብ ብውሕዱ ምስቲ ህሉው ቴክኖሎጂ ዝላለየሉ ከም መበገሲ ዝሰርሓሉን ዓቕሚ ዘጥርየሉ ኣገባብን ኣካይዳን ኢና ንኸይድ። እዚ ክፍሊ ስልጠናታት ካብ ድጅምር፣ እዚ ጨንፈር ካብ ዝቐውም 2006 ኮይኑ፣ ኣብዚ 2006 ጀሚሩ ክሳብ እዚ ሕጂ ዘለናዮ ግዜ ማለት እዩ፣ ብዘይ ምቁራጽ ኣብ ዓመት ብውሕዱ ክልተ ግዜ፣ ሓደ ሓደ ግዜ እውን ሰለስተ ግዜ ኮርሳት እንዳሃበ እዩ መጺኡ ማለት እዩ። ብፍላይ ኣብቲ 2008፣ 2010፣ 2011 ንህቦ ዝነበርና ኮርሳት ብደረጃ ሰርቲፊኬት ምስ ካልኦት ተሓባቢርና፣ ምስ መሻርኽትና ተሓባቢርና ማለት እዩ፣ ብደረጃ ሰርቲፊኬት ኢና ንምህር ነርና ማለት እዩ። ስለዚ እቲ ንምህሮ ዝነበርና ኣብኡ፣ መብዛሕትኡ እቶም ዝመፁ ዝነበሩ ካብ ግንባራት እዮም ነይሮም። ሽዑ ሓለፍቲ ስታፍ ፋይናንስ፣ ናይ ክፍለ ሰራዊታት፣ ናይ እዝታት፣ ናይ በራጊድ፣ ኩሎም እዚኣቶም ኣብቲ ናይ እንህቦ ዝነበርና ናይ ሰርቲፊኬት ፕሮግራም ኣብኡ ይሳተፉ ነይሮም ማለት እዩ። ኣብኡ ዝተኻየደ ትምህርቲ ሕጂ ኣብ ዝለዓለ ጽፍሒ ከዓ በፂሖም ኣሎ ሕጂ ማለት እዩ። ኩሉ እዚ ግንባራት ሒዞም ዘለዉ፣ ሓላፍነት ሒዞም ዘለዉ ንሳቶም እዮም ማለት እዩ። ኣብቲ ስልጠና 74.36 ሚእታዊት ካብ ሰልጠንቲ ልዕሊ 70 ሚእታዊት ከም ዘመዝገቡን ዕዉት ምንባሩን ዘመልከተ ጸብጻብ ስልጠና፣ ኣብ ጽፈትን ቅልጣፈን ስራሕ፣ ከምኡ ድማ ኣብ ሓፈሻዊ ብቕዓት ኣተሓሕዛ ሕሳብ ሓጋዚ ከም ዝኸውን ተገሊጹ። እወ፣ እዚ ጨንፈር ማለትሲ፣ እዚ ብፍላይ ሕጂ ናይ ሰላም ሃዋህው ይፍጠር ኣሎ። ሕጂ እቲ ውጥን ናትና ኣብዚ ዝመጽእ ዘሎ ግዜ፣ ከምዚ ዝበልኩኻ፣ ብዙሓት መምሃራን እውን ኣፍሪና ስለ ዘለና፣ ኣብ እዝታት ኣፍሪና ኣለና። ኣብዚ ኸዓ ከም ዝበልኩኻ ኸዓ፣ ኣብ ቅድሚ ክልተ ሰሙን፣ ቅድሚ ሰሙን ተማሂሮም ዝመጹ ኣለዉ። ሕጂ እቲ ቀንዲ ዕላማና ሕጂ ንሕና ኣብቲ ስትራቴጂክ ዝኾነ፣ እቲ ፋይናንሳዊ ዝኾነ ትሕዝ ዝበለ፣ እተን ካልኦት እዝታት ባዕላተን ከም ዝምህሮ ክንገብር ኢና። ማለት እተን ኣሃዱታት ባዕላተን። ንሕና ሕጂ ኣበየናይ ኣብቲ ምሕደራ ፋይናንስ፣ ኣብቲ ስትራቴጂክ ዝኾነ ነገራት፣ ወርክሾፕ ምሃብ ንሓለፍቲ፣ ኣብቲ ሊደርሺፕ ከመይ ጌርካ፣ ማስ ከመይ ገይሮም፣ ፋይናንሻል ማናጅመንት ማለት ሰፊሕ ኣርእስቲ እዩ። ስለዚ እቲ ፋይናንሻል ምሕደራ የድልዮ። ዘለካ ጸጋታት ሰብኣዊ ይኹን ዋላ ፋይናንሻዊ ጸጋታት ይኹን ምሕደራ ስለ ዘድልዮ፣ ሕጂ ንሕና ነቶም ሓለፍትን ነቶም ማእከላይ ፈርስት ሌቨል ማናጀርስ ኣለዉ፣ ሚድል ሌቨል ማናጀርስ ኣለዉ፣ ሃየር ሌቨል ማናጀርስ ኣለዉ፣ ብኸምኡ ንሰርዖም ኣለዉ። ስለዚ ነዚኣቶም ደረጃ ብደረጃ ኣብቲ ምሕደርኦም፣ ኣብቲ ውጥን ከመይ ገይሮም ወፁ፣ ናይ መጻኢ ዓመት ውጥን ከመይ ገይሮም ወፁ፣ ፋይናንሻል ውጥን ማለት እዩ። ባጀት ከመይ ጌርካ ከም ዘዳሉ፣ ምስ ውጥን ከም ዝተኣሳሰር እና ሓፈሻዊ ሕጂ ናበየናይ ክነተኩር ኢና? ኣብቲ ሓፈሻዊ ምሕደራ ናይ ፋይናንስ ክነተኩር ኢና ማለት እዩ። ስለዚ ጃ ጀሚርና ኣለና ከም ዝበልኩኻ፣ ዝመጽእ ግዜ ድማ ናብኡ ኢና ክነተኩር ማለት እዩ። ሰልጠንቲ እውን ዝተዋህቦም ስልጠና ኣብ ዝተመደብዎ ቦታ ስራሕ ክልሰ ሓሳብን ግብርን ብምስናይ ብቕዓቶም ንምዕባይ ክጽዕሩ ምዃኖም ቃል ኣትዮም። እዚ ኩሉ ዝተማሃርናዮ ብሕግን ብስርዓትን ኩሉ ነገር ኣብ መጻኢ ኣብ ኦፊስና ሓላፍነት ተሰኪምና ብዝለዓለ ደረጃ ክንሰርሐሉ፣ ልዕሊ እቲ ከይፈለጥናዮ ነቲ ስራሕ ንሰርሐሉ ነበርና፣ ልዕሊኡ ኣበርኪትና ኣብቲ ኦፊሳት ጽቡቕ ስራሕ ክንሰርሕ ይምነ። ናቶም ወኪለ ከዓ ነዚ መደብ እዚ ብምቕራብ ደጊመ ደጋጊመ ከመስግነኩም ይደሊ። በዚ ብምቕጻል ከዓ ዮሃና ነዞም ምሳይ ተመረቕቲ፣ ነዞም ምሳና ዝጸዓሩ መምሃራን፣ ሓለፍቲ፣ ንኩሎም ከዓ እንኳዕ ኣብቅዐና። ሓደ ሓቂ ኣሎ። ኣተሓዛ ሕሳብ ኣፕሊኬቢሊቲ ወይ ከዓ ኣብ ባይታ ወሪዱ ተግባራውነቱ ዘሰክፍ ነገር ኣይኮነን። ሕጂ ኣቀዲመ ኣብ ኦፊሰይ ዝተላለኩም ነገራት እሞ ከዓ ሓቅነትን ርትዓዊ ዝኾነ መርትዖታት ብዘማልአ መስርሲ ናብ ፍልጠት ቀይርዮም ዝያዳ ኣድማዒ ኮይኑሲ ከም ዝወፅእ ንዝተረፈኒ ትግባር ኣብ ስራሕ ከማንሲ ኣዝዩ ዘህግዘኒ ረቋሒ ከም ዝኾነሲ ይኣምን። ኣብዛ ዝሓለፈት ወርሒ ሓምለ፣ ኣባላት ስታፋትን ክፍልታትን ሓይልታት ምክልኻል ኤርትራ ዝኾኑ ለገስቲ ደም ኣብ ሰፊሕ ወፍሪ ምልጋስ ደም እዮም ተጸሚዶም ቀንዮም። ኣባላት እዘን ኣስመራን ከባቢኣን ዝርከባ ኣሃዱታት ነቲ ብዝያዳ ብወለንተኛታትን ተምሃሮን ካልኦት ትካላትን ዝልገስ ደም ብምምላእ ኣብ ምድሓን ህይወት ዜጋታት እጃሞም ንምብርካት ካብ ዘለዎ ሕልናዊ ተበግሶ እዮም ብወለንትኦም ደም ለጊሶም። ከምቲ ደም ንምልጋስ ድሉው ጥዑይን ክትከውን ዘድሊ በዚ መዐቀኒታት ዝተኾስኮሱ ኣባላት ሓይልታት ምክልኻል ኤርትራ ብዝውንንዎ ኣእምሮኣውን ድልውነትን ኣካላዊ ብቕዓትን ክንዮቲ ስለ ሃገርን ህዝብን ኣንጻር ኩሉ ተጻብኦታት ኣብ ምምካት ዝኽዕዎ ደም ህይወት ዜጋታት ንምድሓን እውን ዝበቅዎ ከም ዘይብሎም ወትሩ ምስ ኣመስኮሩ እዮም። ኣባላት ስታፍ ምምሕዳር ስታፍ ፋይናንስን ሚኒስትሪ ምክልኻል ኣብ ዝሓለፈ ዓመታት እውን ብስሩዕን ዘይስሩዕን ኣገባብ በብእዋኑ ከካይድዎ ዝጸንሑ መደባት ወለንታዊ ልግሲ ደም ንሃገራዊ ባንኪ ደም ድርዒ ክኾንዎ ክኢሎም እዮም። እዚ ክንብል ከለና ካብ ሜዳ ኣትሒዝና ብብዝሒ መውጋእቲ ደም ዝፈሰሶም ሰባት ደም እንዳዓደልና ክሳብ ክንደይ ህይወት ነድሕን ከም ዝነበርና ስለ ንርዳእ፣ ከም መቐጸልታ ናቱ ከኣ እዛ ኣብዚ ሕብረተሰብ ብሓደጋ ምኽንያት፣ ደቂ ኣንስትዮ ብናይ ሕርስን ጥንስን ምኽንያት፣ ብዝተፈላለየ ካልእ ኣራሰንቲ ሕማማት ከም በዓል ዓሶ ይኹን ካልኦት ዝኣመሰሉ ደም ምውሓድ ኣብ ዘጋጥመሉ ግዜ፣ ኣብ ባንኪ እንተ ደኣ ኩሎም ዓይነት ጉጅለታት ናይ ደም ጸኒሖምኻ፣ ነቲ ሰብ ክተድሕኖ ወይ ክትፍውሶ ዘጸግም ነገር ኣይኮነን። ስለ ዝኾነ ኸኣ ነዚ ዕላማ እዚ ተረዲእና፣ ኩልና ብተበግሶና ተረዳዲእና ምስቶም ዝምልከቶም ኣካል ዝሰርሕዎ ዘለዉ ክነተግብር ተኣኪብና ኣለና። ሰራዊት እውን ኩሉ ግዜ ኣብ ቅድመ ግንባር ዝስለፍ ስጋብ ዝኾነ፣ ኣብ ዘጋጥሞ ነገራት መውጋእትን ካልእን ስለ ዘሎ፣ ቁሩብ ደም፣ ማዕረ እቲ ቁሩብ ናይቲ ኣብ ቅድመ ግንባር ዝግበር ቁሩብ ደም ክህልዎ ኣገዳሲ እዩ። ባንኪ ደም ኩሉ ግዜ እዮም ዝመጹና። በዓል መርሓ ሃይሉ ኩሉ ግዜ ይጉስጉሱ እዮም። ከም ልምዲ ኸኣ ብፍላይ ኣብ ክረምቲ እቲ ናይ ደም ስለ ዘሸግር ወይ ናይ ተምሃሮ ምጉዳል ስለ ኩሉ ግዜ ናብ ሰራዊት እዮም ዝመጹ። ንሕና ኸኣ ክረምቲ ክረምትስ ንጽበዮም ኢና። እንተኾነ ዓመት ክልተ ግዜ ይመጹ፣ ተዘይኮነ ግን ክረምትስ ኩሉ ግዜ ዝተለምደ ነገር እዩ፣ ብዙሕ ሓድሽ ነገር ኣይኮነን። ክንህብ ዝጸናሕና ኢና። ብዛዕባ ሰራዊት ከኣ ብዙሕ ብዛዕባ ደም ሎሚ ኩሉ ሰብ ተረዲእዎስ ከም ሓደ ጽቡቕ ባህሊ ሒዝዎ ዝኸይድ ዘሎ ስለ ዝኾነ ብዙሕ ዘሰክፈና ነገር ኣይኮነን ማለት እዩ። ዕላማ ናይዚ ልግሲ ደም ንዝተጸገመ ወገንና ጥብ ዝበለት ማለት ተሃርመ ድዩ፣ ዝፈሰሰ ደም እዩ፣ ተሓርስ ኣደ ድያ፣ ጥብ ዝበለ ደም ንዕኡ ንምሕጋዝ እዩ ቀንዲ ዕላማ። እቲ ህይወት ኣብ ንቡር ክመልስ። ህይወትና ሲ ደም ድሕር ዘይለግስና እቲ ህይወት የላን ማለት እዩ። ሃገር የላን፣ ህይወት ከኣ እቲ ዝለዓለ እዩ። ጸብጻብ ባንኪ ደም ኤርትራ ከም ዝሕብሮ፣ ኤርትራ ብዓለማዊ ውድብ ጥዕና ዓለም ሓንቲ ካብተን ብውሕስነተን ኣተኣኻኽባ ደም ናይ ብሉጽ ብቕዓት ምስክር ወረቐት ዘለዋ ሃገር እያ። ኣብዚ ደረጃ እዚ ዘብጽሓ ድማ ንቕሓት ሕብረተሰብ ኣብ ወለንታኣዊ ልግሲ ደም ምዃኑ ይግለጽ። ዝእከብ ደም ብዝተፈላለየ ምኽንያታት ደም ንዝወሓዶ ሰብ ዜጋ ዝውዕል ኮይኑ፣ ኣብ ግዜ ሕርስን ጥንስን ኣዴታት ሓደጋ ንዘጋጠሞም፣ መብጣሕቲ ንዝገብሩ፣ ኣብ ዓውደ ኲናት ንዘጋጥም መውጋእቲ ንዝኣመሰሉ ዝውዕል ብምዃኑ፣ ወለንተኛታት ለገስቲ ደም ህይወት ብምድሓኖም ዝስምዖም ዕጋበት ዓቢ እዩ። ባንኪ ደም ኤርትራ እውን ምስ ማሕበር ወለንታውያን ለገስቲ ደም ኤርትራ ብምትሕብባር፣ ኣብ ግዜያት ክረምትን ሓጋይን ኣብ ኣባላት ሰራዊትን ትካላትን ኣብ ዝገበሮ ወፍሪ እምበኣር፣ እዞም ወለንተኛታት ኣባላት ሰራዊት ካብቶም ቀንዲ ምንጭታት እዮም። እዚ ወፍሪ ናብ ወለንተኛታት ከኣ ነቲ ዓመታዊ ክህሉ ዘለዎ ካብ 12,000 ክሳዕ 15,000 ትሕዝትኡ ኣሃዱ ደም ንምምላእ ምዃኑ ይግለጽ። ሰራዊት ናህና ከኣኒ ቀንዲ መሻርኽቲ ናይ ብላድ ባንክ እዩ ማለት እዩ። ስለዚ ነዞም ሰራዊት እዚኣቶም ከኣ መዓስ ኢና ንኸዶም እንተ ደኣ ኢልና፣ ብዝተፈላለየ ምኽንያት፣ ዝያዳ ኣብቲ ግዜ ሓጋይ ክኸውን ከሎ ተምሃሮ ሃይ ስኩልን ኮለጅን ስለ ዘለዉ፣ ኣብኡ እኳ ጠጠው ኢልና እንተጸናሕና፣ ኣብ ግዜ ጥሪ ተምሃሮ ጠጠው ክብሉ ከለዉ፣ ኣብ ግዜ ክረምቲ ከኣ፣ ምሉእ ክረምቲ ከኣኒ ኣብ ሰራዊትን ኣብ መዓስከራትን እንዳኸድና ከኣ ንእክብ ማለት እዩ። ሰራዊት ኤርትራ ከምቲ ኣብ መኸተ ኣንጻር ወረርቲ፣ ልምዓት ኣንጻር ድኽነትን ዘሰላስሎ ዓበይቲ ዕማማት፣ ኣብ ደም ምልጋስ ንድሕነት ዜጋታት ዘርእዮ መንፈሳውን ኣካላውን ድልውነት ዓቢ ትርጉም ከም ዘለዎ፣ ኣብ ማሕበር ወለንታውያን ለገስቲ ደም ኤርትራ መንእሰይ ገብረዮናስ ገብረትንሳኤ ዑቕባይ ዮሃንስን ኣብ ባንክ ደም ኤርትራ ሓላፊ ክፍሊ ወፍሪ ምእካብ ደም ብኸምዚ ዝስዕብ ይገልጽዎ። ሕጂ ኩሉ ግዜ ሰብ ደም ክልግስ እንድሕር ደኣ ተኾይኑ ከኣ፣ ብኹሉ ነገር ዝተኣማመን ወይ ማለትሲ ብዛዕባ ጥዕንኡ፣ ብዛዕባ ህይወቱ፣ ብዛዕባ ነብሱ፣ ምሉእ ብምሉእ ምትእምማናት ዘለዎ እንተኾይኑ ጥራሕ እዩ ክህብ ዝኽእል ማለት እዩ። ሕጂ፣ ሰራዊትና ከኣ ነዚ ስለ ዝውንን፣ ናብዚ ናይ ልግሲ ደም መጺኡ ደም ክልግስ እንከሎ፣ ንዓይ ዓቢ መልእኽቲ፣ ዓቢ ትርጉም ወይ ዓቢ መልእኽቲ ኣለዎ፣ ንዓና፣ ኣነ ከም ሰብ ክሪኦ ከለኹ ማለት እዩ። ሕጂ ከምቲ ብዓቢኡ ከማን ነታ ሃገር ከውሕሱ ኢሎም ክሳይ ዝገብሩ ዘለዉሲ፣ ነዚኣ ንምሃብ ከኣ ትጉሃት ኮይኖም እዮም ክሳይ ዝገብሩ ማለት እዩ። ስለዚ እቲ ዝገብርዎ ዘለዉ ንጥፈታት፣ እቲ ዝገብርዎ ዘለዉ ውሕስነት፣ እቲ ዝገብርዎ ዘለዉ ብዓቢኡ ህይወት እዮም ዘድሕኑ ዘለዉ። ነዚ ከማንሲ ከምዚ ምሻሎ ኣብ ሃለኽለኽ ጸኒሖም መጺኻ ክትወስደሎም ከለኻ ዋላ እናተሰከፍካ እናመጻእካ ምስቲ ሃለኽለኾም ዘምጽኦ ነገር ዋላ ሓንቲ የብሉን። ግን እስከ ከዕርፉ ነይርዎም እምበር ከምዚ ክኾኑ ነይርዎም ኢልካ ምስ ትመጾም ኖእ ንሕና ከምዚ እንዲና ጸኒሕና ከምዚ እንዲና ብዓቢኡ ከማን መሰትና ብጾትና ከማንሲ ብህይወት ከፊሎም ንሕና እውን ከምኡ ከፊልና ሃገር ከነውሕስ እናበልና ከለናስ ዘላ ህይወት ዘይነውሕሰሉ ምኽንያት እንዳበሉ ክስታይ ክገብሩኻ ከለዉ የተባብዑኻ። ኣባላት ሓይልታት ምክልኻል ኤርትራ ብዘይካቲ ትሕዝቶ ባንክ ደም ኤርትራ ንምስሳን ዝገብርዎ ዘለዉ ኣስተዋጽኦ ንኻልኦት ኣካላት ኣብነት ንምዃን ተስፋ ከም ዝገብሩ ክገልጹ እንከለዉ፣ ነዚ ኩነት ድማ ኣባላት ማሕበር ባንክ ደምን ብኸምዚ ይገልጽዎ። ሕጂ ከምዚ ሰራዊትናስ በቲ ሃገር ይከላኸል በቲ ደም ክህብ ከሎ ኣብቲ ንእሽተይ ወለዶ ደምጽኦ ጽልዋ እሞ እዚኣቶም ከማን ሰራዊት ከሎ በዚ ላዕልን ታሕትን እንዳበሉ ከለዉ ከምዚ ገይሮም ህይወት ደድሕኑስ እዞም ኮፍ ኢልና ዘለና ኣብዚ ተምሃሮ ዲና ኮለጃት ዲና ዋላ ካልእ ሲቪላዊ ስራሕ ዝንጥፈታት ሚኒስትርታት ድዮም ንጥፈታት ዝነጥፍ ደኣ እሞ እንታይ ኮይና ዘይንህብ ኢሎም ብናቶም ምትብባዕሲ ዝያዳ ምርፍናን ተሰሚዕዎ እቲ ሰብሲ ከምዚ ደም ይህቡ ዶ ኣለዉ ጥራይ ደይኮና ንብል ዘለና ሰራዊትናሲ ይምህሩ እምበር ኣለዉ ይምህሩልና ስለ ዘለዉ ህይወት ምድሓን ዝገብርዎ ክስታይ ልዑል ምስጋና እዩ ዝግብኦ ማለት እዩ። ደም ኣብ ምልጋስ ንኽልግሱ ሪጋ ሒዞም ንዝረኸብናዮም ኣባላት ስታፍ ምምሕዳርን ስታፍ ፋይናንስን ሚኒስትሪ ምክልኻል ኣብዚ ብድልየትን ሕልናን ዝተሳተፍዎ መደብ ልግሲ ደም ንገዛእ ርእሶም ዝህብዎ ትርጉም ከምኡ ድማ ስምዒት ክገልጹልና ኣብ ዝተወከስናዮም። ሰራዊት ኣብ ልግሲ ደም ምስታፉ ሓደ ዓቢ ነገር እዩ። ምኽንያቱ ሰራዊት መጀመርያ ኩሉ ግዜ ኩላትና ከም ንፈልጦ ዋልታ ሃገር እዩ፣ ዋሕስ ሃገር እዩ። በቲ ሃገሩ ይከላኸል፣ በቲ ሃገሩ የልምዕ፣ በቲ ንሕብረተሰቡ ኣብቲ ሕርሻዊ ንጥፈታት ኣብቲ ክፍቲ ግዜ ዝረኸበሉ ኣበርክቶ ይገብር፣ ኮንትሪቢዩት ይገብር። እሞ ኸኣ መበል ሳልሳይ ከኣ ከምዚ ኣብ መበል ራብዓይ ተርታ ከኣ ከምዚ ንዕዘቦ ዘለና ከኣ፣ ኣብ ልግሲ ደም ተሳቲፉሲ ነቲ ሕብረተሰቡ ዝኾነ ይኹን ብሓደጋ ይኹን ብኻልእ ከምዚ ክንጠቕሶ ዝጸናሕና ንኸጋጥም ዝኽእል ነገራት ህይወት ንምድሓን ከኣ ይቃለስ። ሰራዊትሲ ኩሉ ማለት ሰራዊት ውሕስነት እንድዩ፣ ኩሉ ናይ ሃገር እዩ። ብፍላይ ኣብ ዶብ ኣሎ፣ ኣብ ኩሉ ኩሉ ኩነታት ስለ ዘሎ ሰራዊትና፣ ሰራዊት ዘይሃበኻ ንመን ክብ? ብዓብዩ ካብ ንሕና ኣብዚ ስታፋት ዘለና፣ ኣሕዋትና ኣለዉ፣ ክንደይ ኣብ ግንባርን ኣብ ገለን ኣለዉ። ፕላስ፣ ኣዴታትና እውን ዝኾነ ጸገማት ክሓርሳ እውን ገለ ስለ ዝኾነ ዓቢ እጃም። እቲ ሞራል፣ እቲ ተወፋይነት ኣብ ዝኾነ ኣብ እንታይ ኮንካ ውፉይ እዩ። ሰራዊት ኤርትራ ውፉይ እዩ። ንዝኾነ ነገር ማለት እዩ፣ ድሉው እዩ ኩሉ ግዜ። ንህዝቢ ምሕጋዝ ድዩ፣ ንሃገሩ ምክልኻል ድዩ፣ ከምኡ ኣብ ከምዚ ከኣ ዝኾነ ነገር ካብኡ ዝሕተትሲ ውፉይ እዩ፣ ድሉው እዩ። እቶም ብሰንኪ ከምዛ ንሕና ለጊስናሲ ክንረኽቦ ንኽእል ደም እዩ። ግን ነዛ ንሕና ንልግሳ ደም ስኢኖም ክንደይ ህይወት ዝሓልፍ፣ ክንደይ ነገራት ኣሎ፣ ብዙሕ ነገር። ንዕኡሲ ሻለ ለጊስናስ ህይወት ንዝትካእ ደምሲ ንዘይትካእ ህይወት ንኸነድሕን። ሕጂ ኸኣ እዚ ንህዝብና፣ ንኣዴታትና፣ ንኣሕዋትና፣ ንዝሓመሙ፣ ዝተሸገሩ ህዝብና ንምድሓን እዩ። أي مكانك إريتريا هي جيش، أي مكانك تمنية ديني، أي مكانك بخا فرشيشة شغل ديني. تجيش ليل أي مكانك كتلل أي مكانك بيل حوكني. جيش أمنين كني. إيه؟ إيش روح يا حي؟ إيش بيلو يا حي؟ إيش عافية يا حي؟ جيش إريتريا هي أمنين كني. فرش إنني أوهم الدك النسام. ዋላ ሃያ ዓስከራይ ዓበላ ካብ ሑያ ያናህ የኒን ህያ ዓበላ ሑያ ያናህ የኒን ወካዩር ኬኒ ሂሩፍተሌ ከደ ሞራልኬ ከደ ትወሚ የማቴኒ ዕግበት የማቴ ኖሶ። ይካሃይ ኣካክ ሚሽታና መሊ ዓበሊ። ን65 ግዜ ደም ዝለገሰን ሓደ ካብቶም መስረቲ ማሕበር ወለንታውያን ለገስቲ ደም ኤርትራ ዝኾነ ኣባል ሃገራዊ ኣገልግሎት ግርማጽዮን መሓሪ፣ ልግሲ ደም ካብ 2000 ዓመተ ምህረት ስርዓት ወያነ ንሳልሳይ ወራር ኣብ ዝተዳለወሉ ዝነበረ እዋን ከም ዝጀመረ ብምጥቃስ፣ ህዝብን ሰራዊትን ኤርትራ ንወራር ስርዓት ወያነ ንምምክታት ኣብ ኲናት ኣብ ዝነበረሉ ግዜ፣ ግርማጽዮን ከም ኣጋር ሓኪም ብሰሪ እቲ ብዓይኑ ዝረኣዮ ሳዕቤናት ኲናት ንጡፍ ለጋሲ ደም ክኸውን ከም ዝተደረኸ ይገልጽ። ንተራ ኣሃዱታት ሓይልታት ምክልኻል ኤርትራ ኣብ ልግሲ ደም ድማ ብኸምዚ ይገልጾ። ኣነ ብዓይነይ ክርእዮ ከለኹ፣ እቲ ክፍልታት ሚኒስትሪ ምክልኻል፣ እቲ ከም ሓይሊ ባሕሪ፣ ከም ሓይሊ ኣየር፣ ከም መዓስከር ሳዋ፣ ከም በለዛ፣ ከም ክፍልታት ሚኒስትሪ ምክልኻል ማለት እዩ። እዚኦም ኣበርክቶ ገብሩ እዮም። እቶም ካልእ ግን ኣብ ግንባራት ስለ ዝኾኑ፣ በደለዎ ከባቢ ስለ ዝኾኑ፣ እዚ ክትብል ኣይትኽእልን ኢኻ። እዚአን ግን ንጡፋት ስርዓት ለገስቲ ደም ኮይነን፣ ዋ፣ ክንድዚ እውን ክብለካ ኣይክእልን እየ። ስለዚ በትን በትን ኢልካ እኮ እቲ ኣሃዱታት ሸፈነ ናይቲ ሰራዊት ሙሉእ ብሙሉእ እዩ፣ ዋላ ሓንቲ ጸገም የብሉን። በጀካ እቲ ኣብ ግንባራት ኣብ ርሑቕ ከባቢ ገጠራት ዘሎ ምስ ኩነታት ናይቲ ከባቢ ተዘይኮይኑ ኩሉ ሰራዊት ተሳታፋይ ናይ ልግሲ ደም ምዃኑ፣ ወለንታዊ ለጋሲ ደም ምዃኑ እየ ዝፈልጥ። ኣብ መወዳእታ ወለንተኛታት ለገስቲ ደም ኣባላት ስታፍ ሚኒስትሪ ምክልኻል ሸቶ ባንኪ ደም ንምውቃዕ ንወፍሪ ኣባላት ባንኪ ደም ኤርትራ ከይተጸበዩ ኣብ ግዜኦም ናብ ማእከላይ ቦታ እናኸዱ ደም ከም ዝልግሱን ካብዞም ዝሕተት ዘበለ ከም ዘማልኡን ብምርግጋጽ ንቐጻሊ ብዝሓየለ መልክዑ ክስራሓሉ ተላብዮም። ሓደ እታ ሃገር ብደም ስለ ዝመጸት ናይ ደም ታሪኽ ዘለዋ ሃገር ስለ ዝኾነት ግድን እዩ ከምቲ ናይ ልምዓት፣ ከምቲ ናይ ህንጸት፣ ከምቲ ኣብ ኩሉ ነገር ዝሳተፎ ከበርክት ማለት እዩ። ክቕጽል ኣለዎ ኣነ ይብል እየ። እዚስ ኣብ ዝኾነ ነገርሲ ሰራዊትናስ ክህብ ኣለዎ። ነዚ ዘይተረድኦ ከም ዜጋ እንተ ደኣ ሃልዩ ኮይኑ፣ ዜጋታትካ ንኸተድሕን ኩሉ ግዜ ደም ኣብ ዘድልየሉ ግዜ ወይ ባንኪ ደም ኣብ ዘድልየሉ ግዜ ደምካ ምዕዳል ክትበቅቕ የብልካን ዝብል እምነት ኣለኒ። ንሰራዊትን ማዕረ ማዕረ እዩ። ህይወትካ ስጋብ ግንባር ዝሰለፍካሉ ኣብዛ ንእሽተይ ደም ከዓ ንዜጋታትካ ንምድሓን ኩሉ ግዜ ቅሩብነት ክህልወካ ኣለዎ ኢለ ጥራይ ዘመሓላልፎ ነገር። ኣብ ከምዚ ዓይነት ዝኾነ ይኹን እቲ ሒዝናዮ ዘለና ባህሊ መሊስና ክንቅጽሎ፣ ማለት መሊስና ክነሰስኖ፣ እቲ ህዝቢ ኤርትራ ከኣ ዝኾነት ኣደ ሓራስ ሓፍትኻ ኣዴኻ ሓሚማ ህጻናት እዞም ከምዚ ዓይነት ዝሽገሩ ስለ ዘለዉ ነዚኦም ክነድሕን ኢልና ከም ዕላማ ክንሕዞ ይግባኣና። ማለት ከም ወፍሪ እንተኾነ ይኸይድ እንዲ ዘሎ ግን ዝያዳ ንምምዕባሉስ ኣነ ብከምዚ ዓይነት ኣተኩሮ ክንገብረሉ እየ ድብል። ኣባላት ምስ ስርሖም ብዝሳነ መደብ በብዝጨንፈሮም ብምውድዳብ በብእዋኑ ልዑል ድልውነት ከም ክገልጹ ጸኒሖም እዮም። ብዘይካዚ ናይ ስታፍ ምምሕዳር፣ ስታፍ ፋይናንስን ናብ ዝተፈላለየ ክፍልታት ከም ሜካ 74፣ ዓሻ ጎልጎል፣ ትራክሲ ብምንቅስቓስ ብድምር ኣስታት 400 ኣሃዱ ደም ከም ዝተኣከበ ጸብጻባት ክፍሊ ወፍሪ ልግሲ ደም ይገልጽ። ንኤርትራ ደኣ እሞ እንታይ እሞ? ሰላም። ንኤርትራ ደኣ ጎብለል ካብ ኣፍሪቃ ክትኮነልና። ኤረትርያ ንሕና እብ ኩሉ እብ ሻማ፣ እብ መሓባታ፣ ብኒት፣ ደውለት ክጅልት እንደ ገብአት እግል ትንበር እግልና። ሃገር ሰላም ዐድነ ብርክነ ምነኩን ማለት እዩ። ብጣዕሚ ለምለም ክትኮነልና ኢና ንደሊ። ሃገር ኩሉ ሳዕ ሃገር እያ። ሃገር ዘብላ ኸኣ ንሕና ኢና። እዚ ወቕቲ ክራማት ብምዃኑ፣ ሰርቢ ሰማይ ዘቋምት ህዝቢ ምስ መሬቱ ዝላዘብ ሓረስታይ ኣበየ ከባቢታት እንዕዘቦ ተርእዮ እዩ። እዚ ተርእዮ ንቡር እኳ እንተኾነ፣ ንዓና ካሊእ ንቡር፣ ንኻልኦት ብዙሓት ህዝብታት ግን ዘይንቡር ተርእዮ ኣሎና። እታ ሃገር ንኸውሕስ ኣብ ወሰናስን ዶባቱ ብሓለዋ ቅጽል ዝጸንሐ ሰራዊትና፣ ምስ ሰርብን ነጎዳን ሰማይ ተቐዳዲሙ፣ መሬቱ ክዛሊ፣ ፈልስታት ክተክል፣ መሬቱ ከላሳልስ፣ ኣሻቢኡ ንኹሉ ዘርክበሉ፣ ንጓና ዘስደምም፣ ንዑ ግን ዝለመዶ ተግባር ማእቶታዊ ንጥፈታት ኣብ ምክያድ እዩ ተጸሚዱ ዘሎ። እዚ እዩ ታሪኽና፣ ህዝበየ ከምዚ እዩ መንነት፣ ስንኻ ነኺስካ መሰስ ናብ ጫፍ ዓወት፣ ኣኸታሪት እዋን ኣብቂዓ ዛዚማ ምዕራፋ፣ ዘመንካ ክትጥጥዕ ዘመኖም ረጊፋ። ከምዚ እዩ እቲ ጽንዓት፣ እዚ እዩ ዕላማ። ማለት ምስቲ ዝነበርናዮ ስራሕ ብድሕሬና ዝተባሕጎገ ቦታታት ነይሩ። ሕጂ ኣብዚ ማይን ሓመድን ንምዕቃብ ነይሩ። ካልኣይ ነገር፣ ክለምዕ ዝተባሃለ ቦታታት ከኣ ፍልይ ፍልይ ዝበለ ቦታታት፣ ቀንዲ ክለምዕ ዝግብኦ ቦታታት ከኣ ኢና ንልምዕ ዘለና። እዎ፣ ኣብዚ ክራማት እዚ ማለት እዩ ሃዱና ከምዚ ንልምዓት ኢና እቲ ኩነታት ዝነበረ ኩሉ ሓሊፉ በዲሃቱ መፅያ፣ ናብ ምክልኻል በዲሃቱ መፅያ ማለት እዩ። ሕጂ ኸዓ ናብ ልምዓት ተዋፊርና ንኽንሃንፅ ሃገርና። ሙነ ሄነ ሰሜናዊ ቀይሕ ባሕሪ ጌስና፣ ከረዊና፣ ፍልፍል ሰለሙና፣ ዲቡ እንደ ጌስና ሄነ ናይ ሓለዋ ግላ 15 ዮመተ ዲቡ ጸንሐና። ኣኮ 15 ዮመተ ሄነ እንሰር መጻና በህለቱ። ሓምላይ ወፍሪ ንዝብል ናይ መንግስትና ዘውፅኦ ከዓኒ ኣብዚ ናይ ሓምላይ ወፍሪ ከዓ ኣብዚ ቆላምጦስ ክንተክል ኢልና መፂና ናይ ማእቶት ማለት እዩ። ነዚ ፈልሲ ዘሎ ናብ ኩሉ ቦታት ዘይብሉ ኣግራብ ገለ ፈልሲ ክነትክል ክንገብረሉ ማለት እዩ፣ ክነልምዖ። ናይ 12,000 ከባቢ ፈልሲ ተተኺሉ ኣሎ። ዛላታት ነይርዎ፣ ጎዳጉዲ ምኹዓት ነይርዎ። ሕጂ ከዓኒ ናይ 2 ሄክታር ዝኸውን፣ መቐፀልታ ንኸይድ ኣለና ማለት እዩ። እዚ ልክዕ ክራማት መጻ፣ ክራማት ሓቆ መጻ ዲቡ እንተየነ ዲቡ ልማጻ ምህሌና በህለቱ። ደውላትና ግልሚ እብ ሰበብ ናይ እስትዕማር ለለክል ምድረ በዳ ትጋበ ጸንሐተና። እዚ ይህን ንሕና ለሓምላይ ልምዓት እግሉ ፈረርና ከሌና ግልሚ ሓምላይ ልምዓት እሊ ዕጨይ እግሉ እንዶ ተካልና፣ ክሊ ዕጨይ ሄ ክምሰል እግሉ እንጽእ ህሌና ግል ልግባእ ግልና ሰብ ሙሉእ ተስፋ ሕና ምስል እሊ ክራማት የነ ጥሉል ክራማት እግል ልግባእ ግልና ብዙሕ ሰእየት በና በህለቱ። ፈልሲ ዘድልዮ ነገራት ዝባደመ ነይሩ፣ ማለት ባዶ ዝነበረ፣ ካብ ፈልሲ ዝነበረ፣ ብደረጃ ብማይ ብድሕሬና ዝበሓጎገ ነይሩ። ሕጂ ነዚ ንምህናጽ እንዲና ብድሌት ዓጢቅና ከዓ ስለ ዘለና፣ ከምዚ ኣብዚ ስራሕ እዚ ከዓ ተጸሚድና ንርከብ ብድሌትን ብተወፋይነትን። ጅንስ ማእቶት ብጣዕሚ ጽቡቅ እዩ ዘሎ። ማለት ከምቲ ተበገስናዮ መራ ክንድንጉና ገለ ንብል ነርና። ተረኣናዮ ግን ብጣዕሚ ስሉጥ እዩ ዘሎ። ሰልፍ ነወክት መረራ ክድርና ክዲ ዶክስና ናን ልምዓትና። መጀመርታ ንሕና ናብዚ መምፂና ንልምዓት ኢልና ኢና መፂና ማለት እዩ። ንልምዓት ኢልና ክንመፅእ ከለና ከዓኒ በቲ ዝተዋሃበና መሰረት ስጋብ ሕጂ ክነልምዕ ጸኒሕና ማለት እዩ። እሊ ዕጨይ እሊ ቀላሚጦስ እሊ ትርእዩ ለሌኩም 98 ቀደም ወራር ናይ ወያነ ለሸጋቱ እሊ ዋርሳይ ይትቃለሙን ቀዳማይ ዙርያ እስከ ካልኣይ ዙርያ ለድፋዕ እሊ ዲቡ ሓፍረዉ ወሓቆ ሓፍረዉ ዲቡ እንተ ህየኒ ገሌሁ ተክለዉ ህቶም፣ ገሌሆም ህየን እንደ ይተክሉ ጌሶሙና ሓቆ ኣብ ተምሃሮ ተከለ በህለት። እሊ እግሉ እንተ ህሌና እቲ ሓምላይ ልምዓት እሊ ተርፍ ላለ ህየነ፣ እዚ ከላኔታት እሉ እግሉ ንሓፍር ዐልና፣ ሕፈር ናይ ኣትክልቲ ናይ ቀላሚጦስ ለልተከል ዲቡ እግሉ ንሓፍር ጸንሐና። ዝተኸልናዮ ተኽልታት ማለት እዩ፣ ክሳብ 5500 ንኸውን። ኣብ ንጥፈታታ ተጥፍኦ ዘላ ብደረጃ ቦጦሎኒ 4747 ጉድጓድ ናኪዕትና ማለት እዩ፣ ኣብ ውሽጢ 12 መዓልቲ ማለት እዩ። ሜትሮ ከዓ ድማ ቁመት ማለት እዩ፣ 4753 ከዓ ሜትሮ ኣለዎ ማለት እዩ። ኣብ ውሽጢ 12 መዓልቲ ዝተሰርሐ ማለት እዩ። እዚ ዘለዎ ንጥፈታት ብጣዕሚ ጽቡቕ እዩ። ገለ ካብዚ ዘለዎ እውን መሊሱ ጽቡቕ ንኽንሰርሕ ተስፋ ይገብር። በቃ ሃገርና ንኸለምዓልና ሞራል፣ በቃ ሞራል ጥራሕ እዩ ዘለና። እዚ ዘሎ መንእሰይ ከዓ ምናዳ ከም ዓበይቲ ተስፋ እንተሂቦምኻ፣ ገለ ንእሽተይ ስለ ዝኾነ ብተስፋ እዩ ዝኸድ። እዚኦም ቆልዑታት ዘለና ኩልና ካባይ ጀሚርካ ንኣሽቱ ኢና። ሞራል ጥራሕ በቃ ተስፋ ገለ ሃገርና ንኸልምዓስ። ብሕጂ እውን ዝመጸና ኣሎ ከዓ፣ ኣብዚአን ክልተ መዓልቲ ዝሰርሐናሉ ከዓ ድማ ወትሩ ከምኡ ክትከል ከዓ ብድሌትን ብተወፋይነትን ከዓ ድልዋት ኢና። ብዝመጽእ እውን ከምኡ ዓይነት ቦታታት ዝትከል ወይ ከዓ ክህነጽ ዝግብኦ ክንሃንጽ ከዓ ድማ ዓጢቕና ከዓ ስለ ዘለና፣ ነዚ ሃገር ከዓ ድማ ኣብ ልዑል ደረጃ ንኽነብጽሓ ተስፋ ንገብር። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮ መልሲ ናፊቕካዩ ኤሪትራ ዝጥምት ወይልኡ ወይልኡ ሕጅን ቅድምን ሰንቢዱ ሰኪሑ። ኩራዕ በል ኩራዕ ኩሊሉ ራዕራዕ ኣንታ ኤሪትራዊ መዛረቢ ሎሚ ተሓበን ወዲ ባሕሪ ሰገን። ንባዶ ቦታ ዘሎ መሬት ናብ ሓምላይ ንምቕያር ማለት እዩ። ንጎ ሰዓት 6 ኬድካ ሰዓት 10 ትምለሱ። ካብ ሰዓት 10 ተፈዲስና ክሳብ ሰዓት 2 4 ሰዓት ዕረፍቲ ኣለና ማለት እዩ። ክልተን ፈርዓን ወፊርና ኸዓ ሽዱሽተን ፈርዓን ከዓ ንገዛ ንምለስ ማለት እዩ። ጠቕላላ ንሰርሓሉ ንጥፈታት ናካይደሉ ግዜ 8 ሰዓት እዩ። እዚ ኸዓ ብመጠን ኣሰራርሓ ክትሪኦ ከለኻ እቲ ሰራዊት ውፉይ እዩ፣ ብሕልናን ብተበግሶን እዩ ዝሰርሕ። ኩሉ ኸዓ ንጥፈት ከዓኒ ዝሰርሖ ኸዓ ይዕመም ኣሎ ማለት እዩ። ድሌትን ስምዒትን ናይዚ ሃገር ከኣ ስለ ዘለዎ ዝኾነ ሰብ ገለ ጽቡቕ ካብ መንቲ ንጥፈታት ዝኸይድ ዘሎ ብጣዕሚ ጽቡቕ ይሰርሕ ኣሎ እቲ መንእሰይ ዘሎ። ብሕልንኡ ዳርጋ ድሕር ዝብል የለን፣ ኩሉ ንቕድሚት እናሰጎመ እዩ ዝርከብ ማለት እዩ። እቲ ዕላማ እቲ ሃገር ናብ ሓምላይ መሬት ንምቕያር እዩ። ሓምላይ መሬት፣ ቃላጥ ዝተርፍ መሬት ብምሉእ ብኣግራብ ንምቕያር ማለት እዩ። እዚ ኩለንትና እዛ ሃገር ንኸጸብቕ ምስ ልዋም ለይቲ ዘይፋለጥ ሰራዊት፣ ሰራዊት ፍቕሪ፣ ሰራዊት ህዝቢ፣ መድሒን እዛ ሃገር፣ ዘይርብርብ ማእገር፣ ዓንዲ እዛ መሬት፣ ኣለኹ ዝብል ኣብ ዝኾነ ኩነት፣ ምስ ዝናብ ክቀዳደም፣ ሕማላት ሓንጊጠን ዝነበራ መዋናኽብ ጀጋኑ፣ ሻቡ ብኣፍራዛን ባዴላን ተተኪኤን፣ ኣብ ቀላጥ መሬት ኣሰሩ ክገድፍ ዝጓየ ሓድሽ ወለዶን፣ ዝነበሮ ኣሰር ንኸይሃስስ እናሻዕ ኣሰሩ ዘሕድስ ገዲምን፣ ብስጥመት ረምታ መንፈስ ሃገራዊነት ኣብ ሓደ ይሰምሩ። እቲ ዝመጸ ወለዶ ዋላ ሓድሽ ይኹን ምጽእ ኢሉ ኣብ እቲ ዝጸንሖ ባህሪ ናይቲ ሰራዊት ለቢሱ ኣብ ሓጺር ግዜ ዝለብሶ እዩ። እሱ ኸኣ ማዕረ እቲ ገዲም ዝጸንሐ ጽቡቕ ይቕጽል ከም ዘሎን ንመጻኢ እውን ከምኡ ኣካይዳ ዓይነት ይኸይድ ከም ምዃኑ እዛ ሃገርን ተስፋ ኣለኒ። እሊ እግሉ ትብል ህሌካ፣ ዋላ ሓቲ እግል እለ እቲ ይቃድርኒ። ጀዲድ ወገዲም እንደ ፈንቴካሁ እግል ትፈንትዩ ይትቃድርኒ። እግልሚ ሓቴ እብ ሻም ወመሓበት እቡ ለከስከሳቱ ሸዕበ ለትርያ። ሰለስቲኦም ኣቦታትና ማለት እዩ። ንዖም ተወኪሱ ከዓ እዚ ዘሎ ህዝቢ ከዓ እዚ መንእሰይ ዘሎ ሕጂ ወለዶ ንኦም ሻሎ ማዕረ ማዕሪኦም ኬድና ኢና። ዋላ ሓንቲ ዝሓመቐ ሰብ የለን። እሊ ሰበት ገብአ፣ ኣይቱ መስኡል፣ ኣይቱ ተራ ኣይትአምሩኒ። እሊ ሐዲስ ጂል ህየኒ፣ እሊ ሸባብ ለሀላ። እግልሚ ለሐደ ኣቦታ፣ ኣባጅና ለዓለው ለጅኑድ ለገዲሚን ዮመተይ ሀለውኒ፣ ኦሮ ክልኦት ሀለው እንገብእ መራሕ በጠሎኒ፣ እቲ ምን ለዓል ሀላ ለይሰራታይ ሀለውኒ። ኣብቲ ተወፋይነት፣ ኣብቲ ኣነ ካብ ሬካ ስኻ ስራሕ፣ ኣነ ስኻ ሓንሳብ ዕረፍቲ እናተባሃልና ብጣዕሚ ጽቡቕ እዩ ዳሎ። ለዋርሳይ ለገዲም ሀላ፣ ዋርሳይ ጀዲድ ህየ ማጽ ሀላ፣ ዋርሳይ ጀዲድ ህየኒ፣ ልክዕ ግላ ዋርሳይ ገዲም እግሉ ወርስ ሀላ ማለት። እንታይ እሞ፣ እንሻላ መንእሰይ ብዘሎ ጽቡቕ ነገር እዩ ዝሰርሕ፣ ነቲ ዓቢ ርኢኻ ኸ ካብዚ ክሰርሕ እንሻሎ፣ እቲ መንእሰይ ዘሎ ኣብዚ ሕጂ ነቲኦም ዓበይቲ ርኢኻ ኸ ትሰርሕ። እቲኦም ዓበይቲ ዕብይ ዝበሉ ኣብዚ ከለውስ ንስኻስ ንምንታይ መን ሃገርካ ዘይትስዋኣላ? ሃገርና እንድሕር ዘየለማዕና ከኣ ዝኾነ ነገር ፋይዳስ ክንገብር ኣይንኽእልን ኢና። እቲ ክግበር ዝግባእ ካብ ሓላፊኡ ከይተጸበየ ፈልጥ እዩ። ካብቲ ዝሃብካዮ ሽቶ ከኣ ድማ ኣብኡ ክንዲ ዝኸውንሲ ካብኡ ንላዕሊ ዓሚሙ ከኣ ስለ ዝጸንሕ ብጣዕሚ ጽቡቕ ኢና ንጓዓዝ ዘለና። ጥራይ ዕድመን ጥዕናን ይኹነና ማለት እዩ። ንህዝቡ ደሙ ዝልግስ ህዝቢ፣ መሬቱ ከይጭርመም ደሙን ህይወቱን ዘይበቅቕ ሰራዊት ፍቕሪ፣ መሬቱ ከይብሕጎግ ጉልበቱን ረሃጹን ዝምጡ ሰራዊት ሓቂ፣ ኣብ ረመጽን ቀዝሕን፣ ኣብ ሙቐትን ቁርን ነዛ ሃገር ድባባ፣ ኣብ ሓጋይን ክረምትን ወትሩ ዝሕብሕባ ሰራዊት፣ ወዝ ሃገሩ ንኸጸብቕ ጽባቐ ዝተሓረመ፣ ዕድሚኡ ብግዜ ምቑጻር ዝገደፈ፣ ሓምላይ መሬቱ ንኽርኢ ቀም ደኣ እምበር ልቡ ጥፊኡ ምስ ዓራት ዘይተዓራረኽ፣ ዝናብ ዓዱ ንኸንቱ ንኸይዛሪ ረሃጹ ዘዛሪ፣ ለይትን ቀትርን ዝዓዪ፣ ታሪኹ ክኸውን ነባሪ፣ ወትሩ ዝዓዪ ናይዚ ህዝቢ ሰራዊት ጥራይ እዩ። እወ፣ ኣነ ሃገረይ ባህላይ እዩ ኩሉ። ብጣዕሚ ኸኣ ዲስፕሊኑ ዝተሓለወ፣ ጠባዩ ዝተሓለወ፣ ንሃገረይ ባህላይ ወኒ ዘለዎ፣ ኒሕ ዘለዎ እዩ እቲ ዜጋ፣ ዋላ እቲ ሓድሽ ወለዶ ዝመጽእ እውን ኩሉ፣ ዋላ እቶም ብሓጺሩስ ኣብቲ ናይ ኣቦታትና ዝጸንሕዎን ኣያታትና ዘብልዎ ዝነበሩን ባህርስ እንዳተወራረሰ እዩ ዝኸይድ። ኣብ ዲስፕሊን ኩን ዋላ ኣብ ንጥፈት ኩን ኣብ ኩሉ ማለት እዩ። እቲ ወተሃደራዊ መዳይ ዘድልዮ ወይ እቲ ሃገር ተድልዮ ዘበለ ዲስፕሊን ብምሉእስ ዝተሓለወ እዩ። ምኽንያቱ ተወራረስ ስለ ዝኾነ ከምኡ ኢሉ ጸኒሑ፣ ሕጂ ኸኣ ከምኡ እዩ ዝቕጽል ዘሎ ማለት እዩ። ንሕና ሰራዊት ናይና መጻካ ምን ገብእ ሸዓብ ኤረትርያ ወዴሽ ናይ ኤረትርያ ምን አድሕድ ለፈንትዩ ኢኮን። እግል ደውለት እትሽሃድ ከፍል፣ እግል ልምዓት እትሽሃድ ከፍል፣ እግል ተጥዊር በለቱ፣ እግል ብናው፣ እግል ተዕሚር፣ እግል ኩሉ ሰበት እትሽሃድ ከፍል፣ እግል ምን ሰራዊትና አይ ሕኩመት ለትጠልቡ ምኑ እግሉ ድሉይ ቱ፣ ኩል ዶለተ እግል ልምዓት ድሉይ ቱ፣ እግል ሕሱሳት መጽኦ ምን ገብእ ህዬነ ከማን ዲብ ደውላትና ለመጽኡና እግሉ እትሽሃድ እግል ንክፈል፣ እግል ሕዱድና እግሉ እግል ንዕቀብ፣ እግል ኩሉ ኣስተዕዲን ሕና። ማዕረ ሃገር፣ ማዕረ ባንዴራ፣ ማዕረ ክስታይ ኮንካ ክትገልጽ ከቢድ እዩ። ግን ብመጠኑ ክፍትን እንተኾይነ ግን፣ እዚ ዘሎ ወለዶ ኹን፣ እዚ ዘሎ ክስታይ ብሓፈሻዊ ክዛረብ እንተኾይነ፣ ሃገር ትሓቶ ነገር ኩሉ ከማልእ ድሉው ክሳብ ዝኾነ፣ እታ ሃገርና ትጠጥዓልና፣ እታ ሃገርና ከኣኒ ሰላም ትኹነልና፣ እቲ ዘሎ ሃገር ትሓተና ክንዳሎ ከኣኒ ንለምለምን ንልምዓትን ነግበረልና። ሓደሽቲ ዙር መጹና ነይሮም እዮም። ካብ ትጽቢትና ወጻኢ እዮም። እቲ ገዲም ከማን ክንድኦም ክጎይ ኣይክእልን። ምኽንያቱ እቲ ተመክሮ፣ እቲ ባህሊ ኣብቲ ገዝኡ ስለ ዘሎ፣ ኣብቲ ኩንያት ምስ መጸ ናይ ምፍራሕ ተመክሮ ወይ ናይ ገለ የብሉን። እሞ ኸኣ ሃገር ስለ ዝኾነት ማለት እዩ። ንሃገር ከኣ ልዕሊ ህይወቱ እዩ ክኸፍለላ ዝደሊ። እታ ህይወት ዘይትምለስ ኮይና እምበር፣ ህይወቶም ዝኸፈሉ እውን ኣለዉ። እዚ ዝመጽእ ዘሎ ሓድሽ ወለዶ ከኣ ድማ ዋርሳይ ኮይኑ፣ ዳርጋ ናይ ቀዳሞት ሕድሪ ተቐቢሎም ዝኸዱ፣ ፕሮቶኮሎም ዝሓለዉ ከኣ፣ ዝሓለና ከኣ ስለ ዝኾንና፣ ወላ ሓንቲ ማለት ካብቲ ናይ ቀደም መስመር ዝወጽእ መንእሰይ ኣሎ ይብልኒ፣ ከምኡ እውን ኣየጋናፈንን። እቲ መላግቦ እቲ ሓፈሻዊ እቲ ኣብ ሰራዊት ክትሪኦ ከለኻ ብጣዕሚ ብጽቡቕ እዩ ዝግስግስ። ሓፈሻዊ እቲ ህዝቢ እውን ኣብ ገዝኡ ተሒዙ ዝተበገሰ ዝተኾስኮሰን ባህሪ ስለ ዘለዎ ብጣዕሚ ኣብ ምውርራስ ብጣዕሚ ንጡፍ እዩ እየ ዝብል ኣነ። ዝጸንሐ እምነት ብጻይነት ፈትሊ እልመቱ ከይበትኽ ካብ ናብ ንኽሰጋገር፣ እቲ ዓቢ ነቲ ንኡስ ኣብነት ብምዃን መስመር ዝቕልስ፣ እቲ ንኡስ ከም ዕድሚኡ ከይነኣሰ ሰንሰለት ታሪኽ ኣያታቱ ናብ መዓልብኡ ንኽበጽሕ ዝሕተቶ እናኸፈለ፣ መላግቦታት ዛንታ ሃገሩ ከይበትኽ ድልድል ዝኸውን፣ ንክውንነት እዛ ኢፍትሓዊት ዓለም ግዲ ከይገበረ፣ ብናይ ዓዱ ወድዓዊ ክውንነት ክውንነቱ ዝኽልስ፣ ኣብ ናይ ሃገሩ ጉዳይ ፍጹም ዘይታኸስ፣ ብሓባር ዝሓስብ፣ ብሓባር ዝዓምም፣ ብሓባር ዝወፍር፣ ካብ ዝወፈሮ ብሓባር ዝምለስ፣ ወዶም ጓሎም ሓድሕድ ዝከባበሩ፣ ዝቐደመን ዝደሓረን ኣብ ሓደ መኣዲ ብፍቕሪ ዝቕረቡ፣ ኩለንትንኦም ንሃገሮም ንኸጸብቑ ንሕሰም ዘሕምቑ፣ እዞም ሰራዊት፣ ሰራዊት ፍቕሪ እዮም። ምቅርራብ እሞ ብጣዕሚ ብሰሓቕ ጸወታ ጭርቃን ኣብታ ናይ ዘላትካ ናይ ዕርፍቲ ግዜ እሞ ኸኣ ብፍላይ፣ ዋላ ለይትን መዓልትን ሲ ብርሃን እንተዝኾነልና ኢኻ ትብል። ምኽንያቱ እቲ ዘሎ ወለዶ ክስሕቕ፣ ክጻወት፣ ክጫረቕ፣ ዋላ ኣብ ስራሕ እንተወፈረ እውን ብጭርቃን እዩ ቀልጢፉ ዝዓሞ። ምኽንያቱ ጭርቃን እቲ ዝጸንሐ ሰሓቕ ጸወታ ናይ ገዲም ኣይትበል፣ ዓቢ ትበል፣ ንእሽተይ ኣይትበል፣ ኩሉ ዝተሓዋወሰ ስለ ዝኾነ ኣብ ዝኾነ ሕጉስ ኮንካ ኢኻ ትኸይድ። ኣብ ውሽጢ ክሽነኻ ወይ ኣብ ውሽጢ ገዛኻ ተምጽኦ ሰሓቕን ጸወታን እሞ ከኣ ብፍላይ ኣብ ቡን ምስ ኮነ ከኣ ፍሉይ እዩ። ኣብኡ እንዳሰሓቕካ እንዳተጻወትካ ትዕልል፣ ትስሕቕ፣ ትጻወት። ከምኡውን ምሸት ክተማሲ ከለኻ ካብ ቀልጢፍካ ትድቅስ ክሳብ እቲ ዋርድያ እዋን ካብ ዝኣክል ትስሕቕ ትጻወት ማለት እዩ። እሊ እግል ትፈንትዩ ኢቀድርኒ። ግልሚ ምንቱ ለዓቢ፣ ምንቱ ለንኡሽ፣ ምንቱ ለገዲም፣ ምንቱ ለጀዲድ ኢተእምሩኒ። ዋላ ትማሊ ዝመጸ ሓድሽ ዙር ምጽእ ኢሉ ኣብኣ ምስ ኣተወ ንጽባሒቱ ንግሆ ገዲም እዩ ዝኸውን። ዝተልሄ ልሰሓቅ ምስል ዲብ ውቃት ቡን ልግባእ፣ ዲብ ውቃት መስተይ ልግባእ፣ ዲብ ናይ ስዋክእ ንግብጃታት እንደገብእ እንዳሃላ ናይ ሓይሊ ወደ፣ ናይ ቦጥሎኒ ገብእ፣ ዲቦ ኢት ለዓበ ኢት ለንኡሽ ኢተምሮን። እግልሚ ምስል ጠለው ልሰሓቆ። ምክንያቱ እቲ ባህሊ ዝጸንሖ ሰሓቕን ጸወታን ስለ ዝኾነ ናይ ቂምታን ናይ ካልእን ከምጽእ ኣይክእልን። ምክንያቱ እቲ ተወራረስ ኣብቲ ገዛ እዩ ዝጸንሕ። እቲ ጓልካን ወድኻን ኩላኻ ሰሓቕን ጸወታን ብፍላይ ከኣ ኣብታ ናይ ግዜ ቡን ብፍላይ እሞ ከኣ በቃ ክትነውሓልካ ኢኻ ትደሊ። ግን እቲ ስራሕ ስለ ዘሎ ከኣኒ ነታ ስራሕ ከኣ እታ ኣብ ቡን ዝጀመርካያ ዕላልን ጸወታን ከኣ ኣብታ ማእቶት ከኣ ትቕጽላ ማለት እዩ። ልክዕ፣ ከም ካብ ሓለፍትና ጀሚርካ ክሳብ ታራ ኣባላት ዘሎ ከም መራሕን ተመራሕን ዘይኮነ ልክዕ ከም ሓንቲ ስድራ ኮይና ንእሽተይ ምስ ዓቢ ማለት እዩ ብሓንሳብ ኮይና ዝተዋሃበና ልምዓት ኣብ ምልማዕ ንርከብ። ለተሓላሁ ለሰሓቆ መራ መሓበት ብዲቦም በህለቶ እጊድ ኣድሕሎም ቶ ለጀደይት ከማን እጊድ ዲብላ ገደይ ምልኦቱ በህለቶ ብሰሓቅ ልግባእ፣ ብትልህያ ልግባእ፣ ወላ ብጭርቃን ልግባእ በህለቶ። ብጣዕሚ ኸዓ ጽቡቕ ኣለና። ምስ ቨረንት ስኒትና ንጓዓዞም ዘለና ኸዓ ድማ ብኡ ቀጺልና ኸዓ ክንጓዓዝ ተስፋ ገብር ይብል ኣነ። ብናተይ ወገን ዋላ ሓንቲ ብጣዕሚ ጽቡቕ ኢና ዘለና እዩ ዝብል። የና ከደም ርንጉሲክ ወለላ ረርሰለከ ወዓብ ርንቋር ርንጉሲክ ኒቱክ ዲሲ ቱክ ዶክስረክ ማለት ግን ኒልት ክድመት ድዕር ዘሰነ ኮዶ ልግን ላት ኮፊ ረጂንግ ስትረክ ኣስ ግዜኦም በኩካ ጉራብ ልት ሰዓት ኣንኮ ድገፍ ዲ ጉራ ወልታ ክራስ፣ ሹካ ክራስ ከደምረክ ማለት ግን ኒልት ግዜ ቡን ህምበኩ ኣድሓ ማለት ግን ኒልድ ሰዓት ሌንገ ድገፍ ዲ ሰገርዶ ወልታ ኣኽራስ ኮደ ከደምረክ ማለት ግን ልት ዕርዶ ሰነ ኩንን ዋርዴት ወከት ኣኽራስ ኮደ ወዓብረክ እንቋርደው ኢሉ ድማ ኮደ ክድመት ብርብረ ማለት ነው። ኒስ ዶክስነ ኩን ማለት ግን። እዛ ሃገር ትሕተቶ ኩሉ ዝገብሩላ፣ ልቦም ኣጥፊኦም ከይደቀሱ ጽቡቕ ዝሓልሙላ፣ ሕልሞም ክውን ንክኸውን ህይወቶም እውን ዘይበቁላ ሃገሮም፣ ነቲ ብውንኦም ዝሓለምዎ ክውን ንምግባር ወትሩ ብዕዮ፣ ወትሩ ብሓለዋ፣ ወትሩ ብዘብዘብ፣ ወትሩ ብማእቶት እዞም ሰራዊት፣ ሰራዊት ኤርትራ። ንኤርትራ ደኣ እሞ እንታይ እሞ? ሰላም ክትኮነልና በቃ ትምኒት ምኽንያቱ ብዙሕ መስዋእቲ ከፊልና መጺና መቸል። ምስ ክራማት ከኣ ልምዕትን ሽልምትን ኩሉ መሬት ብምሉኡ ቀላጥ መሬት ዘይብሉ ብዝኸድካዮ እንስሳ ዘገዳምን ካልእ ካልእ ሃብትታትን ዘለዋ ናይ ቱሪስት ቦታ ክትኮነልና ይምነ ማለት እዩ። ኤለትርያ ንሕና እብ ኩሉ እብ ሻማ መሓባታ ብኒት ደውለት ክጅልት እንገበት እግል ትንበር እግልና ወበደል ምን ካርጅ ትታኬ ዲ እግልሚ ምኖሳ ፍርያት እንደ እፍሬት ካርጅ እግል ትንዳ እግልና ወብሰላም ወመስኩበት እግል ትንበር እግልና ተላ ንሓዘብ። ከምዚ ከምዚ ክንገብረልና ኢና ኢልና ኣይገልጾን እንድየ ብሓሳብ ብተግባር ጥራይ ኢና ክነርእያን ክንገብረላን ዝኽእል ዝብል ኣነ ማለት እዩ። እቲ ዝሓለፈ ሓሊፉ፣ ሕጂ ግን ሰላም ክትኮነና ምሉእ ተስፋ ይገብር በቃ። ታሪኽና ህዝበየ ከምዚ እዩ መንነት ስንኻ ነኺስካ መሰስ ናብ ጫፍ ዓወት ኣኸታኒት እዋን ኣብቂዓ ዛዚማ ምዕራፋ ዘመንካ ክትጥጥዕ ዘመኖም ረጊፋ ከምዚ እዩ ትስርዓት እዚ እዩ። ዝኸበርኩም ተዓዘብትና፣ ንሎሚ ቀሪብናዮ ዝነበርና ትሕዝቶ መደብ ዋልታ እዚ ክትከታተልዎ ዝጸናሕኩም እዩ ነይሩ። ስለ ምክትታልኩም ኣዚና እናመስገና፣ ኣብ ዝመጽእ ክልተ ሰሙናዊ መደብና ብኻልእ ትሕዝቶ ክሳብ ንራኸብ ደሓን ቀንዩ።